ሰሓብ ሰሓብ፣ እዛ ጓይላ ናይ መንእሰያት እያ፣ ሓደ መንእሰይ ከኣ ከይስዕስዕ። ወዲ ሹቐይ፣ ወዲ ሹቐይ፣ ጎነይ ሕቖይ፣ ጎነይ ሕቖይ፣ ወዲ ሹቐይ። ሰላም ጋይስ፣ ኣብ ናይ ሎማዓንቲ ቪድዮና ዝሓውና እዚስ ንመን ይጻረፍ ዶ ስምዕዎ። ግን ከኣ ክኽእሎ እየ። እንተ ኢየሱስ ግን ደሓን። ኣሕዋት ኣራኽበና። እዚ ብቻ ይኾነ ጋይስ፣ ንጓል 2 ዓመት፣ ንጓል 2 ዓመት ህፃን ዝደፈረ ወዲ እየ በሃሊ ፍጡር እኒኤና ሓደ። ክፍለ ከተማ ሰሜን ዝርከብ መንበሪ ገዝኡ ንጓል 2 ዓመት ህፃን ተበዳሊት ክብረ ንጽህና ኣብ ምድፋር ነይሩ ፖሊስ ክፍለ ከተማ ሰሜን ኣብ ቁጽጽር ዘውዓሎ። ያው ሰላም ሰላም ተኸበርኹም ዝተኸበርኹም ፍትዋት ክቡራት ናይ ሮማይ ፊልምስ ዩቱብ ቻነል ቤተሰብ፣ ሮማይ ናይኹም፣ ሮማይ ናትኹም፣ ሓውኹም፣ ሓፍትኹም፣ ሓፍትኹም ይበሃል እታ፣ ሮማይ ናትኹም እየ ተመሊሰ መፅየ እኒኤኹ። ጋይስ፣ እስቲ ቅድሚ ናብ ቪድዮና ምእታይና ኣብዚኣ ንኣ ኮመንት ከም በልኹም፣ ሮምሃይ ምስ ኣፍቃሪትካ እባ ኣላልየና፣ ጽብቕቲ እያ ኢሎማ። ጋይስ፣ ጽብቕቲ እኮ እያ፣ ኣነ እኮ ደስ ምበለኒ፣ ግንሲ መጀመርያ ንዓይ ርኢኹም ምኖይኒ፣ ብምቕጻል ኮፍ ኣቡልኒ። ኣነ ኮፍ ክብል ተኾይነ 10,000 ሳብስክራይበር ኣእትዩኒ ኣለኩም እየ። ብእውነት ኸስ ይምሕል ማለት እዩ። ብእውነት ካብ ትርእዩኒ ኣለኹም ሰባት ሳብስክራይብ ከይገበርኩም ትርእዩኒ ብዙሓት ኢኹም። ሓቂ ወዶ? እወ፣ ኣይገበርኻይ። ረያ፣ ረያ እኮ ይብለካ ኣሎ። ሳብስክራይብ ኣይትገበረቲ፣ ግበራ። ሳብስክራይብ ግበር፣ ደስ ክብለኒ ኣነ። ላይክ ግበሮ እዚ ቪድዮ፣ ሼር ግበርዎ። ሲዶ ጋይስ፣ ድሕሪኡ ክትመጽእ እያ፣ ችግር የብሉ፣ ግን ኩሉ ገግዚኡ እኒኦ ጋይስ። ብምቕጻል ጋይስ፣ ናብዚ ካልኣይ ኮመንት ክሓልፍ ተለና፣ ናቲ ሕሉፍ እዩ ልብል እንታይ ኢሉ ጽሒፉ? ሮምሃይ፣ ከጥፈእካ እየ፣ ሃንጊ ክገብረካ እየ። ዕንቅፋት ኣሎ ኣብ ናብራ፣ ዕንቅፋት ኣሎ ኣብ ናብራ። ዕንቅፋት ኣሎ ኣብ ናብራ፣ ዕንቅፋት ኣሎ ኣብ ናብራ። እና ጋይስ፣ ብሓፈሻ ማለት እዩ፣ ሳብስክራይብ ዘይገበርኩም ተሃሊኹም ሳብስክራይብ ግበሩ፣ ላይክ ዘይገበርኩም ተሃሊኹም ላይክ ግበሩ፣ ሼር ዘይገበርኩም ለለ ተኽኢልኩም ሼር ግበሩ። ሕዚ ምቕጻል ናብ ቪድዮና ክንኣቲ ኢና፣ እስካዕ መጨረሻ ምሳይ ጽንሑ። ሞችኹም። እንታይ ዶ ከምኹም እቶም ህያብ መጺኡና ዶ ከምዚ ገይሩ ሸሊሙና፣ ኩስቶ ሂብራትኒ፣ ኩስቶ እንድያ ከምዚ ገይራ ሸሊማትኒ፣ ኩስቶ እንድዩ ከምዚ ገይሩ ሂብኒ እንዳበልኩም ኣብ ቲክቶክ እንዳመጻኹም ትኸፍትዎ ዋላ ንዓና ተርእዩና እንታይ ክገብረልና እዩ? ፈሰውቲ። ዋ። እስከ መሃሩና። ኪዱ ምስ ስድራኹም ኮንኩም ረኣይዎ። መሃሩና ወ። ጨፍልቕ ዶ ከብሎ፣ ጨፍልቕ ዶ ከብላ። ኣብቲ ገዛኹም ከይድኩም ረኣይዎ፣ ብኡ ከይድኩም ክፈትዎ። ናብ ቲክቶክ ሒዝኩም ኣይትምጹ። ዋ እንታይ ክትገብሩልና ኢኹም ንዓና? ኪድ ደዊልካ ንዕኡ መስጉኖ። እወ፣ ሓቁ። ኩስቶ ሂባትኒ ከም ዋዓጋት። ንምንታይ ይበሃል ትነግሩና? ኣሕና እኮ ይምልከተና እዩ። ማለት ንስኻትኩም ተቐቢልኩም ኒኢኹም ዶ? በቃ ሕና እስካዕ ልበና ዝኾነ ሰብ ሱቕ ትብሉ። Who are you እስኻ? Who are you? ኣቱም ሰባት ሓንቲ ሕቶ ኣላትኒ፣ ፕሊስ እባ ተገዲስኩም መልሱለይ። ተገዲስና ንመልሰላ ጋይስ፣ ተገዲስና ንመልሰላ፣ እሺ። እንታይ፣ ካብ ባንኪ ቅርሺ ተለቂሕና ማለት እዩ። እዎ። ንዕኡ ንምኽፋል 30 ዓመት ይወስደልና። እዎ። ብ30 ዓመት ውሽጢ ክንምልሶ ኣለና ማለት እዩ። እዎ። ግን ቅርሺ ካብ ባንክ ተሰሪቕና 10 ዓመት ጥራሕ ኢና ንእሰር ማለት እዩ። 10 ዓመት ጥራሕ ተኣሲርናስ፣ ስለዚ ከመይ እዩ? ከምዚ 10 ዓመት ተኣሲርና ምስ ወዳእና እቲ ቅርሺ ክንምልሶ ኣለና ድዩ ወይስ እቲ ቅርሺ ናትና እዩ ክኸውን? በስመ ኣብ ወወልድ ወመንፈስ ቅዱስ፣ ጥዑይ መሲልኒ ኣነ ይሰምዓ ኣለኹ። እንታይ ዶ ኸውን ሓፍተይ? ታይ፣ ታይ፣ ታይ? ብማእሰርቲ ጥራሕ ድዩ ክሓልፈልና ዝዓይነቱ እዩ እቲ ሕቶይ። ክብልዐለይ። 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 እየ፣ ካሊእ ገልታት ሓሲበ ኣይኮንኩን። እወ፣ ሓሲበ። ግን እስኪ መልሱለይ። ንስኹም ከ ከምዚ ሓሲብኩምዎ ትፈልጡ ዶ? ወሪድና። ናይ ንዓሲ? ጽቡቕ እዩ። ያ፣ በዝኾነ ግን ፕሊስ ተገዲስኩም መልሱለይ፣ እሺ? እሺ። ቀኒየለይ። ቀኒየልና ንሕና እውን። ማለት ሲ፣ ተራእይኒ እኮ፣ ካብ ባንክ ከይድካ ቅርሺ ትሰርቕ እሞ 10 ዓመት ትእሰር፣ ካብኡ ድሕሪ 10 ዓመት እዚ ቅርሺ ተቐቢልካ ንባዕልኻ ትገብሮ። ከምኡ እንተትኾን ማንም ሰብ ኮፍ ኣይምበለይ። እሺ ጋይስ፣ ኣብዚኣ ለለ ማለት እዩ ኣጓላት ኣሕዋተይ፣ ባ ኣጓላት ይትባል ተባሂለ እኮ እየ። እንታይ ኮይነ? ኣዋልድ ኣሕዋተይ ኩላትክን እዛ ቪድዮ እዚኣ ትርእያ ኣለኽን፣ ንዓኻትክን ናብ ሜክኣፕ ትምህርቲ፣ ናብ ሜክኣፕ ትምህርቲ ረኣያ። ሃይ፣ ብቐዳማይ ኣብታ ዘእተኽዋ ቪድዮ ሜክኣፕ ከመይ ጌርኪ ኢኺ ትሰርሒ ኢልክናኒ ኔርክን። ሕጂ ንዓኣ ክርኢ ለሓፍትኽን ጽን ኢልክን ስምዓ። ክንመጽእ ተኸታተላ። ያላ፣ ሕጂ መጀመርታ እንታይ ትገብራ መሲልክን? እዚኣ ከምዚኣ ጌርክን ትደፍኣኣ ናብዚኣ። እዎ። ሽዑ ከምዚኣ ጌርክን ማለት እዩ፣ ኩሉ ገጽክን ትልፍጥኦ። ኩሉ ገጽክን ለፊጥክን ሽዑ ኣቢልክን፣ እዎ። ባይ ዘ ወይ እዚ ክስታይ እዩ። እንታይ? ናይ ሜክኣፕ መግበሪ እዩ። እዚ ትሪእዎ ዘለኹም ሜክኣፕ ከዓ እዚ ከመይ ዝበለ ሜክኣፕ እዩ? ፍሉይ። ካብ እሺ። ዓማዊለይ ኣለዋ ድሓን ኣብኡ ከርእየክን እየ። እንታይ እዩ ሓፍተይ ተረድአና እዚ ንገርና። ረኣይኦ። እንታይ እዩ እሞ? ዋ። ረኣይኦ፣ ባይ ዘ ወይ፣ እዚኣ ኸዓ ሊፕስቲክ ትገብራላ ከምዚኣ ጌርክን። ኣዎ። ሽዑ ጽቡቓት ኣዋልድ ትኾና። ያቴ። የቐንየልና ሲስተር፣ የቐንየልና ሓፍተይ፣ ብጣዕሚ ኢና ነመስግን። ባይ ዘ ወይ፣ ኣዋልድ ኣሕዋተይ ዝረእኹን ኣብዚ ቪድዮ እዚ ደጋጊምክን ብምርኣይ ብዙሕ ነገር ትመሃራ ትኽእላ ኢኽን። Who are you እስኻ? Who are you? እዚ ናይ ደዩ፣ እሺ። ኣብዚ ደረጃ እዚ ክወድቕ ምርጫይ ኣይነበረን። እሺ። ግን ዕጫይ። ግን ካ ክኽእሎ እየ። እንተ ኢየሱስ ግን መን? ደሓን። መን? ተራኽበና። ኖ፣ ኖ። እንተ ግን ዕጫይ። ግን ካ ክኽእሎ እየ። እንተ ኢየሱስ ግን ደሓን። ጋይስ፣ ኣብዚ ለለ ማለት እዩ፣ ናብ መለጣትና፣ ናብ በረሓት ምስ ጨጉሪ ዘለዎም ባእሲ ከርእየኩም። ጨጉሪ ዘይብልናሲ፣ እዞም ጨጉሪ ዘለኩምሲ እንታይ ኮንኩም ኢኹም? ቁሩብ ንዓና ግምት ኣእቲኹምሲ፣ ኣመጻጽኣኹምሲ ጥዕና ዘለዎ ዘይትገብርዎ ደኣ? በዓል ኣነ ሕጂሲ ክንውለድ ከለና እንዲና በሪሕና፣ ብጣዕሚ እዩ ዘስደምም። ኣይገርም? ነይ፣ ሜሮን እኮ በራሕን ጨጓርን እያ። እንታይ ማለት እዩ? ኣለ ዳዊት። እንታይ ደኣ ከምዚ እሉኽ ዝጸንሓካ እሞ ፍቓድ ክበልካ ክትጽበ ዝጸናሕካ ትመስል ደኣ። ጋይስ፣ እንታይ ደኣ ነይ፣ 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 ሜሮን ሓወይ፣ መሊቑኒ፣ መሊቑኒ። እንታይ ደኣ በዲለካ ደኣ ሓወይ? እንታይ ክብል ደልየ መሲልካ? በራሕ ኣይኮንካን ንምባል። እንታይ ድየ ክብል ደልየ፣ እሉኽ ኣይኮነን፣ እሉኽ ኣይኮነን ሜሮን ሓወይ። ዝኾነ ካብ ዝለዓለ ነይ፣ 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 ፋን ዝገብረካ ሰብ ምሻ ኣሎ። ሕጂ ክትዛረብ ከለኻ፣ ኣፍካ ክትከፍት ከለኻ እዩ ንዓይ ሰሓቕ ዝመልቆኒ። ኣይትሓዘለይ። እንታይ? ሓራሽ። ሕጂ እንታይ እየ ክብለካ ደልየ? በራሕ ኣይኮንካን ኢለ ንኽረዳእካ እዩ፣ ጣዕሚ ሓፂርኒ እምበር። ዋላ ደሓር ኣነ እንታይ ድዩ ሰብ እኳ ከይተሓዋወሶ ኢለ እየ። ኣነ ሕጂ ክውለድ ከለኹ እየ ከምዚ። ተረዲኻኒ ዶ? ወይ ይገርመካ እኮ እንቱም ሰባት። ኣነን፣ መን ሽሙ? ክላእ ገዲፈ ኣለኹ ደሓር። እምበር ሓንቲ ዘረባ። ኣይዞኹም። በራሕና መላጥ ማለት ኩሉ ግዜ ኣብ ህይወት ዕንቅፋ ኣሎ እዩ። ዕንቅፋ ኣሎ ኣብ ናብራ። ዕንቅፋት ኣሎ ኣብ ህይወት ኩሉ ግዜ ማለት እዩ። ካብ ናይኹም ዝገደደ ዕንቅፋት ከርእየኩም። ረእዩ። ዕንቅፋት ኣሎ ኣብ ናብራ፣ ዕንቅፋት ኣሎ ኣብ ናብራ። ዕንቅፋት ኣሎ ኣብ ናብራ፣ ዕንቅፋት ኣሎ ኣብ ናብራ። ከይኣትውና። ጓል ኣልሽሉ በይዛኹም፣ ነዚ ሓውና እዚ ጓል ኣልሽሉ በይዛኹም። ፍቕር በይዛኻ። ትጨንቀካ ተሎ፣ እሺ። ኧረ ሕደግ። ውይ፣ ኧረ እንታይ ይገብር ኣሎ ጋይስ፣ ረእዩለይ። ኧረ ፕሊዝ፣ ኧረ ፕሊዝ፣ ንዓ ውረድ። ኣይወርዲ፣ ንዓ ውረድ፣ ደርቦ። ልገርም ቪድዮ ለሃለይሲ፣ ታይትል ግን ተጋጊኻ። ክጨንቀካ ተሎ ኢልካ ኢኻ ጽሒፍካዮ እኒኻ። እዚ ደስ ክብለካ ተሎ ኢኻ ምስ ትገብር። ደስ ክብለካ ተሎ ኢኻ ፓሎ ትሓቁፍ። እሺ ጋይስ፣ ኣብዚኣ ለለ ማለት እዩ ንሓንቲ ደቂቃ ዝኾነት መልእኽቲ እኒኣ፣ ስምዑ። ኣብ ከተማ መቐለ ክፍለ ከተማ ሰሜን ብገበን ምድፋር ክብረ ንጽህና ዝተኸሰሰ ውልቀ ሰብ ብጽኑዕ ማእሰርቲ 14 ዓመት ክቕጻዕ ተወሲንዎ። ንዝርዝሩ ምክትል ኢንስፔክተር ገብረ ሚካኤል ኪዳኑ ከም ዝስዕብ ከቕርቦ እዩ። ከም መብርሂ በዓል ሞያ ምጽራይ ገበን ቤት ጽሕፈት ፖሊስ ክፍለ ከተማ ሰሜን ምክትል ኢንስፔክተር ተኽላይ ዮሃንስ፣ ነባርነቱ ከተማ መቐለ ክፍለ ከተማ ሰሜን ጣብያ ሰውሒ ንጉስ ዝኾነ ወዲ 35 ዓመት ተኸሳሲ ሰለሙን ገዛኢ ረዳ ውሳነ ማእሰርቲ ክወሃቦ ዝኸኣለ ሰዓት 3:30 ምሸት ኣብ ክፍለ ከተማ ሰሜን ዝርከብ መንበሪ ገዝኡ ንጓል 2 ዓመት ህፃን ተበዳሊት ክብረ ንጽህና ብምድፋር ነይሩ። ጓል 2 ዓመት? ፖሊስ ክፍለ ከተማ ሰሜን ኣብ ቁጽጽር ዘውዓሎ። ፖሊስ ጉዳይ ኣጻርዩ መዝገቡ ናብ ዝምልከቶ ዓቃቢ ሕጊ ምስ ኣሕለፎ፣ ነዚ ጉዳይ ይከታተል ዝነበረ ማእኸላይ ቤት ፍርዲ ከተማ መቐለ ኣብ ዝወዓለ መጋባዩ ተኸሳሲ ጥፋተኛ ኮይኑ ብምርካቡ ብጽኑዕ ማእሰርቲ 14 ዓመት ክቕጻዕ ወሲኑ ክብሉ ምክትል ኢንስፔክተር ተኽላይ ዮሃንስ ወሲኾም ሓቢሮም። ዝኸበርኩም ተመልከትቲ፣ ንሎሚ ዝነበሩና ዜናታት ፖሊስ ነዞም ዝተኸታተልኩሞም ይመስሉ ነይሮም። ኧረ በስመ ኣብ፣ ኣበይ ድና በጺሕና? ጓል 2 ዓመት? ንጓል 2 ዓመት? ኣነ ውሒዱ ንኢሶ ይብል እዚ ፍርዲ፣ ግን ብርግጽ ኣብዚ ኮመንት ኣብዚ ቪድዮ ሰብ ውሒዱ 14 ዓመት እንታይ ኢሉ ኮን ገለ ላበለ ነይሩ። ብርግጽ፣ ናብ ፍርዲ ጉዳይ እዚ ግን ንጓል 2 ዓመት ተሓሲቡ እዩ። ኧረ በስመ ኣብ ጎይታይ፣ ባዕልኻ ምሓረና። ናይ፣ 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 ወዲ ከተማ በርገር ኣይበልዕን፣ ፓስታ ስፓጌቲ በሊዑ እዩ ዝጨርም ዝያዳይ። ዘይገጠምካዮም? እንዶሚኖ ዋላ ኣብስል ኣቢልካ ሂብካዮም ማለት እዩ። ወዲ ከተማ ምሽዋድ ፍቕሪ ጥራሕ እኳ እዩ ዝደሊ፣ ቅዝያት ጥራሕ እዩ ዝፈቱ ወዲ ከተማ። ምስ ደቂ ከተማ እንዲ ዓበይ ዝያዳይ። በርገር ኣይበልዕን ፓስታ ስፓጌቲ። ወዲ ከተማ በርገር ኣይበልዕን ፓስታ ስፓጌቲ በሊዑ እዩ ዝጨርም ዝያዳይ። እሺ። ዘይገጠምካዮም? እወ። እንዶሚኖ ዋላ ኣብስል ኣቢልካ ሂብካዮም ማለት እዩ። ወዲ ከተማ ምሽዋድ ፍቕሪ ጥራሕ እኳ እዩ ዝደሊ፣ ቅዝያት ጥራሕ እዩ ዝፈቱ ወዲ ከተማ። ዲኹም? ምስ ደቂ ከተማ ዲኹም? እንዲ ዓበይ ዝያዳይ። እሺ። ደይኮን ምስ ደቂ ከተማ እየ ዓብየ ባይዘ ወዲ ከተማ ማለት እዩ። እንታይ እዛ ስፓጌቲ ቀቂልካ ዋላ እንዶሚ ነብሲልካ ተሂብካ ንዓ በሊዑ ኣብ ጭርሙ ኣሎ። በቃ 44 ነጥቢ ኣየሸግረካ። 44 ነጥቢ። ወለላይ ማይ ላቨይ ፍቅር ትፈልጥ፣ you know how much I love you ኢልካ ሕትም ተብሎ ብቃላት። ብቃላት ኣርስን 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 ኣቢልካ እዛ ጉዳይ ግድፍ ተብላ ጠቕላላ ፍቕሪ ኣቐለቡ እኮ ወዲ ከተማ። ግን ደቂ ከተማ ምዚኹም ብሓንቲ ኢንዶሚ፣ ብሓንቲ ኢንዶሚ ትሽወዱ፣ ብ you know how much I love you፣ ብ you know how much I miss you ትሽወዱ። በቃ፣ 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 በቃ። እሺ፣ ሰላም ዝሓወይ፣ ኣብ ቅድሚ ካሜራ ኢና እኛና። ዝኾነ ሓንቲ ሕቶ ክሓተካ እየ። ተመሊስካ ወይ ኸዚ እዚኣ ናህለኻ ናይ 100 ቅርሺ ካርዲ ወይ ድማ ኣብ ደስ ለለካ ካፌ ወሲደ በርገር ጋብዘካ እየ ማለት እዩ። እዛ ሕቶ ሃይለ ማርያሚ ስለ ማርያሚ ነይሮም። ሃይለ ማርያም ኸይዱ መን ተሪፉ? ስለ ማርያም። ሰሪሕኻ ለይትበልዕ ይርዳእኻ። እንታይ? ኸይዱ መን ተሪፉ? መን፣ መን? ስለ ማርያም። ዘካይ ማለት እዩ። እዛ ሕቶ ሃይለ ማርያሚ ስለ ማርያሚ ነይሮም። ሃይለ ማርያም ኸይዱ መን ተሪፉ? ስለ ማርያም። ሰሪሕኻ ለይትበልዕ ይርዳእኻ። ብጣዕሚ ኢለ ስሕቕ ኣለኻ ብራዘር፣ ብጣዕሚ። ቀሊል እዩ፣ ቀሊል እዩ፣ ባይ ዘ ወይ። ዮ ጋይስ፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ሳብስክራይብ ጌርኩም ዶ? ራያ፣ ራያ። ጌርኩም? ኔክስት ብኻሊእ ለዘናግዕ፣ ለሐጉስ፣ ለሕር ቪድዮ ሽካዕ ንጋነ። ሞችኹም።